መዳይ ሻማ ሻማ በል፣ ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል፣ ብልዑል ወኒ ከም ሓያል ማዕበል። ኣሰይ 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 ሻማ ሻማ፣ ኣሰይ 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 ሻማ ሻማ፣ ኣሰይ ኣሰይ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ናይ ሎሚ ኣርእስቲ ፍልይ ዝበለት፣ ብፍላይ ድማ ኣብዘን ዝሓለፈ ሒደት መዓልታት ዘጋጥመኒ ዝነበረ ግብረ መልሲ ክህብ እየ። ንሱ ድማ እንታይ ዝብል ኣዘራርባ ኣሎ ብዓድና መስለኩም? ትፈልጥዎ ኢኹም። ንእሽተይ ውራይ ግበር ፈታዊኻን ጸላኢኻን ንኽትፈልጥ ዶ ይብሉ ስድራና። መቸም ውራይ ዝገበርኮ የብለይን። ፈታዊን ጸላኢን ንኽፈልጥ ኢለ ፍሉይ ውራይ ዝገበርኮ የብለይን። ግን ሓደ ሓደ ግዜ ንነዊሕ ግዜ ኣብ ስራሕ እንተለኻ ወይ ንዓኻ ዝመስለካ ብሓደ መንገዲ ንስኻ ትኣምነሉ ትኸይድ ተለኻ፣ ኣብ ዙርያኻ እንታይ ይኸይድ ኣሎ ብዙሕ ከይተስተውዕል ትኽእል ኢኻ። ኣነ ድማ ኣብቲ ዕላማይን ኣብቲ ስራሐይን ዝያዳ ኣተኩሮ ገይረ ዝኸይድ ዓይነት ሰብ ስለ ዝኾንኩ፣ ኣብ ዝሓለፈ ቅንያት ዘጋጠመኒ፣ ብፍላይ ብዙሕ ሰብ ክስዕበካ ከሎ መን እዩ እቲ ዝያዳ፣ እንታይ ዓይነት ሰብ እዩ? ምክንያቱ ሕብረተሰብና ኣብዚ እዋን እዚ ናብ ዝተፈላለየ ኣረኣእያ ዘለዎ ሕብረተሰብ ስለ ዝኾነ፣ ኣይናይ ሰብ እዩ እቲ ዝስዕበኒ፣ እንታይ ዓይነት ሰብ እዩ ኸ እቲ ዝጸልኣኒ ንኽትፈልጥ ክብድ ዝበለ ኮይኑ ይስምዓኒ። ብፍላይ ኣነ ስራሐይ ፖለቲካዊ ስራሕ ስለ ዘይኮነ፣ ብኻልእ ኣዘራርባ እቲ ኣነ ዝገብሮ ዝበዝሐ ትሕዝቶታት ንጥዕና፣ ዝያዳ ንዕቤት ናይ ኣእምሮ፣ ውልቃዊ ዕቤት ንምግባር፣ ኣብ ቁጠባ፣ ኣብ ፋይናንስ፣ ብዛዕባ ኢኮኖሚ ኢን ጀነራል፣ ብዛዕባ ስነ ኣእምሮ፣ ዝተፈላለዩ ከመይ ጌርካ ኣብ መወዳእታ ዕላማ ናተይ ድማ ነፍሲ ወከፍ ቪድዮ ዝገብራ፣ እዚኣ ኣነ ፈሊጠያ ዘለኹ፣ እዚኣ ቪድዮ እዚኣ ነዚ ዝሰምዓኒ ዘሎ ሲ ኣብዚኣ ዝኸዳ ዘሎ ጉዕዞ ንእሽተይ ክትልቅመሉ ትኽእል እያ። ንድሕሪት ክትመልሶ ትኽእል ዘይኮነስ ንእሽተይ ስጉምቲ ንክኸይድ ኣብቲ ዝኸዶ ዘሎ ክትሕግዞ ትኽእል እያ ዝበልኳ ኣብ ኩሉ ዓውዲ ናይ ህይወት እየ ዝገብር። ስለዚ እዚ ኣነ ዝገብሮ ናይ ዶባት ሕቶ እውን የብሉን። ኣብ ካልእ ሃገር ትግርኛ ዝሰምዕ፣ ኣብ ትግራይ ዘሎ ድዩ ኣብ ካልእ ዝመሃሮ ድማ ውሑድ ኣይኮነን። ስለዚ ፖለቲካዊ ስራሕ ስለ ዘይኮነ ንኩሉ ሰብ ዝጠቅም ኢለ እየ ዝኸይድ ነይረ። ግን ኣብዚኣ ዘጋጠመት ኩነታት፣ ሓደ እቲ ኩነታት ካበይ ተበጊሱ እንድሕር ኢልካ፣ ኣነ ፍሉይ ቋንቋ ናይ ፖለቲካ ስለ ዘምጻኹ ወይ ፍሉይ ኣምር ስለ ዘምጻኹ ኣይኮነን። ዕግርግር ከጋጥም ከሎ፣ ባእሲ ከጋጥም ከሎ፣ ከም ክፋል ናይ ስራሐይ ዓገብ፣ ባእሲ ናይ ኣሕዋት ዓገብ፣ ባእሲ ናይ ኣሕዋት መፍቶ ንጸላኢ ዝብል ርድኢት ኣለኒ ካብ ቀደም። ሓድሽ እውን ኣይኮነን። ስለዚ ጌጋ ክርኢ ከለኹ ዓገብ ምባል ኩሉ ግዜ ዘዘውትሮ ኣብዚ ቻነለይ፣ ዋላ እኳ ካልእ ትምህርቲ ተለኒ፣ ሕማቕ ተርእየ ኣብ ኣፍሪቃ፣ ኣብ ኡጋንዳ፣ ኣብ ኬንያ፣ ኣብ ካልእ ዓለም እውን ጌጋ ናይ ምባል፣ ንዓይ ጌጋ ኮይኑ ዝተረዳእኒ ጌጋ ምባል ክእለት፣ ርእይቶ ኣለኒ፣ ርእይቶይ ዝህብ ሰብ እየ። ስቕ ኢለ ዝኸይድ ኣይኮንኩ፣ ንዓይ ዝምልከት ኣይኮነን ኣይብልን እየ። እምበኣር ኣብዚኣ ለንቀነ መን እዩ ፈታዊኻ፣ መን እዩ ጸላኢኻ፣ መን እዩ ዝያዳ ክሕግዘካ ዝደሊ፣ መን እዩ ኸ ከጥቅዓካ ዝደሊ፣ ሓደ ነገር በሪህለይ ኣሎ። መጀመርያ እታ ዝበርሀትለይ ዝዓበየት ነጥቢ ድማ እዚኣ እያ። ኣነ ኣብዚ ለንቀነ ዝቐየርክዎ ወይ ሓድሽ ዝሃብክዎ ፖለቲካዊ ኣረኣእያ የለን። ዝኾነ ኣይቀየርኩን ኣነ። ወይ ቀይረ ኢለ ዝተዛረብክዎ ነገር የብለይን። ስለዚ ኣነ ከምታ ቀደም ዘለኹዋ እየ ዘለኹ። እንታይ ግን ይረአ ኣሎ ኣብ ሕብረተሰብ ናይ ኤርትራ፣ ኣብ ህዝቢ ኤርትራ፣ ብፍላይ ድማ ኣብ ደገ ዘሎ ህዝቢ ኤርትራ፣ እንታይ ኣለካ ኣረኣእያ ናይ ፖለቲካ ኣብዚ እዋን እዚ ዳርጋ ኣየገድሶን እዩ ክንብል ንኽእል ኢና። ኣብተን ቀንዲ ኣገደስቲ ዝጥምተን እንታይ ምዃና ግን ከብርሃልኩም እየ። መጀመርያ ህዝቢ ኤርትራ ኣብዚ እዋን እዚ ብዙሕ ሰብ ብዙሕ ዓይነት ነውፂ ይርኢ ስለ ዘሎ፣ ንስኻ ወይ ንስኺ ከም ኤርትራዊ ወይ ከም ኤርትራዊት ብኤርትራውነት ክትኾርዒ ዶ? ወይ ኤርትራውነት ሲ ክብሪ ትህብዮ ዶ? እዚኣ ነጥቢ እዚኣ ንኤርትራውያን ኣብ ደገ ንዘለና ብፍሉይ ካብ መጠን ንላዕሊ ኣገዳሲት ነጥቢ ኮይና ኣላ። ኣነ ኣብዚ ለንቀነ ዝቐየርኮ ቋንቋ የብለይን። ካብ ቀደም ኤርትራዊ ምዃነይ፣ ነቲ ስራሕ ናተይ ድማ ኣብ ፖለቲካ ክኾን ከሎ ንኤርትራ ጥራይ ዝምልከት እየ ብዛዕባ ፖለቲካ ክዛረብ ከለኹ። ናይ ካልእ ከም ተዓዛቢ ደኣ እምበር ከም ኣጀንዳ ናይ ፖለቲካ ዘለኒ ኮይነ ኣይኮንኩን ዝዛረብ። ኣብ ሱዳን ከምዚ ኣጋጢሙ፣ ኣብ ኢትዮጵያ ከምዚ ኣጋጢሙ፣ ኣብ ሶማል ከምዚ ኮይኑ፣ ኣብ የመን ከምዚ ኮይኑ ክብል እኽእል እየ፣ ኣብ ኬንያ ከምዚ ኮይኑ ክብል እየ። ኣብ ኤርትራ ግን ከምዚ ክንገብር ኣለና፣ ከምዚ ክንከውን ኣለና ክብል ከም ዜጋ መሰል ስለ ዘለኒ መሰለይ ይጥቀመሉ እየ፣ ኩሉ ግዜ እኳ እንተዘይኮነ። ስለዚ እቶም ንዓይ ክከላኸሉለይ ወይ ደው ክብሉለይ ዝረኣኽዎም ሰባት ፍሉይ ቋንቋ ናተይ ኣይኮኑን ተጠቂሞም። ኣነ ኤርትራዊ እየ ንዝብል ጥራይ እዮም ክብሪ ክብሉ ክብሪ ክህቡኒ ርእየዮም። ብኸመይ እንተኢልኩም ንእሽተይ ገለ ካብቲ ለንቀነ ሰባት ክሰዱለይ ዝቐነዩ ቪድዮ ሼር ገይሮሞስ ናባይ እውን ዝመፀና ንዝገበርኮ ይኹን ካልኦት ዝገበርዎ እስከ ንርአ። And where, at what part is እዚኣ ፀገም ኮይናትኩም ዘላ? ኣነ ኤርትራዊ እየ ምባል ጌጋ ድዩ ኮይኑኩም? ምኽንያቱ ኣነ ኸዓ ኣብ ኤርትራ ተወሊደ ስለ ዝዓበኹ ኤርትራዊ እየ። እዚ ሓደ ክኸውን ከሎ I am really happy። ነዚኣ ሓደ ቪድዮ ክሰርሖ ክንደይ ግዜን ክንደይ ክሬቲቪቲን ከም ዝሓትት ኣብ ናይ ቪድዮ ዓለም ስለ ዘለኹ ጽቡቅ ገይሩ ይርዳእኒ። ስለዚ ክብረት ይሃበለይ ከምዚ ገይርኩም። ካብ ኩሉ ደስ ዝበለኒ ድማ ኣነ ዝበልክዎ ለንቀነ ዝበልክዎ ዘይኮነሲ ካብ ዓመታት ዝብሎ ዝነበርኩ ኤርትራዊ ምባል ብኤርትራውነትካ ምኹራዕ፣ ኤርትራውያን ንክኾርዑ ዝግበር ስራሕ ድማ ቀዳምነት ክስለፈሉ ከም ዝደሊ ካብ ቀደም ዝጥቀመሉ ዝነበርኩ ቋንቋ እዩ። ስለዚ በዚ ተራ ቋንቋ ናተይ ገይሮም ከምዚ ክሰርሑ ብምኽኣሎም እንታይ ከም ዘገድሶ እቲ ህዝቢ ድሮ በሪህለይ ኣሎ። እዚ ፍሉይ ቋንቋ ለንቀነ ዝጀመርኩ ቋንቋ ኣይኮነን። ኣነ ካብ ቀደም ዝብሎ ዝነበርኩ ስለ ዝኾነ ድማ እዩ እቲ ደስ ዝበለኒ። ካልእ ድማ እዚ ካልእ እውን እዚ ካብ ኣካይዳ ዝኸይድ ዘሎ መን እዩ ዝፈርዶ? ህዝቢ እዩ ዝፈርዶ። So እቲ ንሳቶም ዝገብርዎ ዘለዉ ወይ ዝግበር ዘሎ ክሪኦ ከለኹ ኣነ፣ so እዚኣ ክንገብር ኣንሳብ። So እቲ ንዓይ ንምሕጋዝ ዝጥቀምሉ ዝነበሩ ቪድዮታት ክሪኦ ከለኹ ሓድሽ ለንቀነ ዝጀመርኮ ዘይኮነ ካብ ቀደም ዝጥቀመሉ ዝነበርኩ ቋንቋ እዩ። እቲ ቋንቋ ድማ ነቲ ናተይ ኣብ ፍትሓዊ መንግስቲ፣ ቅዋማዊ መንግስቲ፣ ለውጢ ኣብ ዓድና፣ ቁጠባዊ ለውጢ ድማ ብፍሉይ የድልየና እዩ ዝብሎ ንዑ ዝቕይር ቋንቋ ኣይተጠቀምኩን። እቲ ሰብ ዝድግፈኒ ወይ ኣብ ሞራል ክበኒ ዝፈተነ ድማ ፍሉይ ኣምር ናተይ ኣይኮነን ደልዩ። እቲ ኣነ ዝጥቀመሉ ቋንቋ እዩ። በንጻሩ እቶም ዘጥቅዑኒ ብዙሕ ግዜ እቶም ዘጥቅዑኒ ዝነበሩ ሕጂ እዛ ለንቀነ ኣብ ቂምታ ገለ ኣባስዮ ኣለኹ። Ignore that please። ኣብ መጀመርያ ክብለኩም ደልየ ነይረ። ኣነ ተጻሪፎምኒ ተቃዊሞምኒ ገለ ኢለ ኣይኮንኩን ዝምልስ ዘለኹ። እዚኣ ጽቡቅ ገይረ ክበርሃልኩም። ስለ ዝጸረፉኒ ወይ ዝነቐፉኒ ኣይኮንኩን። እዚ ነገር እዚ ከም ጆርጆ ክዕረ ኣለዎ ዝብሎ ኣርእስታት ስለ ዝርኢ ዘለኹ ንዑ ንምዕራይ እየ ዝሰርሕ ዘለኹ። ስለዚ ከምዚ ይመላለስ ንግለሰብ ኣይኮንኩን ዝምልስ ዘለኹ። ብዛዕባ እዚ ዝዛረቦ ዘለኹ ዝተዛረበኒ ሰብ እውን የለን። So ኣብ ከምዚ ባእሲ ገለ ዘለና ከይመስለኩም። ኣነ ቀደም ኢግኖር ገይረ እቲ ንዓይ ዘገድሰኒ እየ ዝገብር ዘለኹ። እዛ ኣርእስቲ እዚ ግን ንሕብረተሰብና ኣብዚኣ ሕጂ ዘለናያ መድረኽ ኣገዳሲ ኮይኑ ስለ ዝረኸብኩ እየ። So እቶም ዘጥቅዑኒ ዝነበሩ ቀደም ዝያዳ ዝጥቀሙላ ንእሽተይ ካብ ናይ 20 ደቂቕ ናይ 30 ደቂቕ ቪድዮ ናተይ ንእሽተይ ክሊፕ ነቲ ናቶም ኣጀንዳ ንመጽልኢ ንዝጥቀሙላ ንዓ ጥራይ እዮም ዝወስዱ። እዚኣ ድማ እታ ትሕዝነኒ። እዚኣቶም እቶም ንዑ ዝጥቀምሉ ድማ ብዓብዩ ደለይቲ ፍትሒ ኢና በሃልቲ እዮም። ግለሰባት እዮም። ሓደ ሰብ ወይ ክልተ ሰብ ኣይኮኑን፣ ብዙሓት እዮም። ብብዙሕ ወገን እዩ ዝመጽእ። So እዚኦም ሰባት እዚኣቶም ኣነ ከም ሓደ ኤርትራዊ ደላይ ፍትሒ ከም ምዃነይ መጠን መርገጺታት ናተይ ኣብ ቪድዮታት ናተይ ካብ ቀደም ንጹር ነገር እዩ። ንሱ ኸ እንታይ እዩ? ኣነ ኤርትራዊ እየ። ከም ኤርትራዊ መጠን ድማ ንኤርትራ፣ ንታሪኻ፣ ንህዝባ፣ ንባህላ፣ ንናጽነታ፣ ንኹሉ ልኡላዊ ግዝኣታ ክብሪ ኣለኒ። ኣብኡ ድማ ብፍጹም ነቕ ዘይብል መርገጺ ኣለኒ። So this is not new፣ ሓድሽ ነገር ኣይኮነን። ክቃወም ከለኹ ወይ ደላይ ፍትሒ ክኸውን ከለኹ ኣነ እዚ መርገጺታተይ እዚ ረጊጸ ኣይኮንኩን ዝኸይድ ነይረ። ስለዚ ወላ ሓንቲ ዝቐየርኮ የብለይን። ኤርትራ ይጸብቕ ይኽፋእ ታሪኽ ናታ ታሪኽ ናይ ህዝቢ ኤርትራ እዩ። ኦኬ፣ ታሪኽና ጸጽቡቑ ኣይኮና ንወስድ። ሕማቑን ጽቡቑን ጌጉኡን ቅኑዕን ታሪኽና እዩ። ሓላፍነት ክንወስድ ዘለና ከነኽብሮ ድማ ይግባኣና። ነቲ ጌጋታት ኣብ ምእራም እጃምና ክነበርክት ኣለና። ነቲ ጽቡቕ ድማ ጽቡቕ ገይሩ ተሰኒዱ ንወለዶ ክሰግር ኣበርክቶ ክንገብር ክንክእል ኣለና። ካልኣይ ድማ ኣገዳሲት ነጥቢ፣ ኣነ ኤርትራዊ እየ። ኤርትራዊ እየ ብምባለይ ፍሉይ ክብሪ ኣይስምዓንን እዩ። ምኽንያቱ ሽመት ስለ ዘይኮነ፣ ኤርትራዊ ኣብ ኤርትራ ተወሊደ ስለ ዝዓበኹ ባይ ዲፎልት ዝወሃበኒ መግለጺ እዩ። ተረዲኹምኒ? ሓደ ኢትዮጵያዊ ኢትዮጵያዊ ብምባሉ ክብሪ ይኮነ ወይ ሽመት ዩኒቨርሲቲ ከይደ ኣይኮነን ኣምፅዎ። ኦኬ፣ ሓደ ሓደ ግዜ ነገራት ከም ዘለዎ እንተወሰድናዮም ዝበለፀ እዩ። ተረዲኻኒ? ንኣብነት ኤርትራዊ ኮይንካ ንኣሜሪካ ባሕርን ሰሃራን ሰጊርካ ምስ ከድካ ኣሜሪካዊ እየ ክትብል ከለካ ፅዒርካ ኣምፂኻዮ ኣለካ፣ ፅዒርካ ኢኻ በፂሕካዮ። ኦኬ፣ so that's another thing። ኤርትራዊ ግን ኣነ ኣብ ኤርትራ ተወሊደ፣ ኣነ ጥራሕ ዘይኮንኩስ ኣባሓጎታተይ ኣብ ኤርትራ ስለ ዝተወለዱ ኤርትራዊ ኣነ። ስለዚ ኤርትራዊ እየ ምባል ብፍፁም ከሕፍረና ኣይክእልን እዩ። By the way፣ ኤርትራዊ እየ ምባል ከሕፍረካ ኣለዎ ክትብለኒ ከለኻ ብኸመይ ክገልፆ ይኽእል መሲልካ? ኣነ ነደይ ዘኽብራ ፅብቕቲ ስለ ዝኾነት ኣይኮነትን፣ ሃብታም ስለ ዝኾነት ኣይኮነትን፣ ወይ ፍልይቲ ሰብ ስለ ዝኾነት ኣይኮነትን፣ ወይ ድማ ካብ ካልኦት ሰባት ዝለዓለ ዝና ስለ ዘለዋ ኣይኮነትን። ኣነ ነደይ ዘኽብራ ኣደይ ወላዲተይ ስለ ዝኾነት፣ ነቦይ ዘኽብሮ ሓያል ስለ ዝኾነ ኣይኮነን፣ ተጠማቲ ስለ ዝኾነ ኣይኮነን፣ ወይ ካልኦት ስለ ዘኽብርዎ ኣይኮነን፣ ወይ ካልኦት ስለ ዝፈርህዎ፣ ገንዘብ ስለ ዘለዎ ገለ ኣይኮነን። ኣቦይ ስለ ዝኾነ፣ ወላዲየይ ስለ ዝኾነ የኽብሮ። ሃገረይ ድማ ከምኡ እያ። ኣብ ቁጠባ ኣብ ሰማይ ስለ ዝደየበት ኣይኮንኩን ዘኽብራ፣ ወይ ፍሉይ ቴክኖሎጂካዊ ስልጣነ ስለ ዘለዋ ኣይኮነትን፣ ወይ ኣብ ኣፍሪቃ ፍሉይ ነገር ስለ ዘለዋ ኣይኮነትን። ኣነ ኣብኣ ተወሊደ ስለ ዝዓበኹ፣ እታ ቀዳመይቲ ንዓይ ትውክለኒ ሃገር ድማ ንሳ ስለ ዝኾነት ኣብ ሃገረይ ክብሪ ኣለኒ። ኣብ ስዊትዘርላንድ ካልኣይቲ ሃገረይ ክብሪ ኣለኒ። ስለዚ ሓደ ሰብ ሃገሩ ከኸብር ከሎ ፍሉይ ነገር ክኸውን ኣይግባእን እዩ። ሃገሩ ስለ ዘኽበረ ድማ ክትፀርፎ ዘገድደካ ምኽንያት የብሉን። እንኮ ኤርትራዊ ብምዃንካ ከጥቅዓካ ዝፍትን ወይ ብኤርትራውነትካ ስለ ዝኾርዓካ ክፀርፈካ ዝፍትን፣ ከም ዝበልኮ ኣዴኻ ፅብቕቲ ወይ ሃብታም ስለ ዝኾነት ወይ ገለ ስለ ዝኾነት ኣይኮንካን ትኾርዓላ። በዴኻ ትኾርዕ ኣዴኻ ስለ ዝኾነት እያ፣ ወላዲትካ ስለ ዝኾነት እያ። በቦኻ ትኾርዕ ወላዲኻ ስለ ዝኾነ እዩ። ሃገርካ ድማ ብሃገርካ ዝኾርዕ ሰብ ፍሉይ ነገር ስለ ዝኾነ ኣይኮነን። ንስኻ እታ ቀዳመይቲ ንዓኻ ትገልፅ ሃገርካ ስለ ዝኾነት። ምኽንያቱ ንሃገርካ ትፀርፍ ተለኻ ኣይናይ ሰብ እዩ ከኽብረካ? ንስኻ ቀዳማይ መቋሸሺ ናይ ሃገርካ እንድሕር ኮይንካ ኣይናይ ሕብረተሰብ ናይ ዓለም እዩ ንኤርትራ ከኽብራ ትፅበ ዘለኻ? ወይስ ክብሪ ናይ ኤርትራ ስለ ዘየድልየካ እዩ? ተሪር ቋንቋ እዩ እዚ፣ but it is common sense። ኩለን ሃገራት፣ ኤርትራ ጥራይ ይብል ኣለኹ፣ ኩለን ሃገራት ናይ ዓለም ሃገረን የኽብራ፣ ሽም ሃገረን ልዕሊ ካልኦት ንክኸውን ባንዴራ ሃገሮም ክሕዙ ከለዉ ይነብዑ። ድኻታት ይኹኑ እምበሺ፣ እዚኣ ክትበርሃልኩም ኣላ፣ እምበሺ እቶም ድኻታት ሃገራት እዮም ብሃገሮም ዝበኽዩ። ምኽንያቱ እታ ታሪኽ ሃገሮም ትሓልፋ ዘላ ቀጥታ ምስኦም ርክብ ስለ ዘለዋ። ኣብ ስዊትዘርላንድ ኮይንካ ብባንዴራኻ ክትበኪ ትኽእል ኢኻ። ዋይ? ስዊትዘርላንድ ሃገር ካብ ትኸውን ኣማኢት ዓመታት ኣቑፂራ ኣላ። ሃብታም ካብ ትኸውን ኣማኢት ዓመት፣ ሜይቢ ብዙሕ ዓመታት ኣሕሊፋ ኣላ። ኦኬ፣ ስለዚ እቲ ታሪኽ ቅድም እቲ ህዝቦም ዋጋ ዝኸፈለሉ ኣብዚ ሕጂ ዘሎ ጀነሬሽን ኣይፈልጦን እዩ ከማን። ሓቂ ንምዝራብ ናይ ካልእ ሃገር ክዛረብ ኣይክእልን። ንእሽተይ ወለዶ ናይ ስዊስ ግን ዋላ እንተማሃርዎም ኣይሕዝዎን እዮም። ብዙሕ ግዜ ኣብ ፅርግያ ይሓትዎም፣ ብዙሕ ኣይፈልጡን እዮም። ስለምንታይ እዩ? ንዕቀት ናይ ታሪኽ ስለ ዘለዎም ኣይኮን፣ ነዊሕ ስለ ዝገበረ እናሃሰሰ እዩ ዝኸይድ። ከም በዓል ኤርትራ ግን እቲ ስምብራት፣ እቲ ታሪኽ ናይ ትማሊ እዩ፣ ናይ ትማሊ እዩ። ልክዕ ከምዚ ትማሊ ዝተነገርካዮ ዛንታ እዩ። ስለዚ እቲ ታሪኽ፣ እቲ ደም፣ እቲ ኩሉ መስዋእቲ ኣይነቐፀን ኣሎ። ክሳብ ሕጂ ሰብ፣ ክሳብ ሕጂ እቲ ሽዑ ዘጋጠመ ብቐጥታ ምስ ርክብ ኣሎ። ብፍላይ ድማ ከም በዓል ጆርጆ እንተኮይንካ፣ ደርጊ ኣብ ከረን ሰብ ክጨፋልቕ ከሎ ፅቡቅ ገይረ የዝክሮ ኣነ። ኣሽሓት ሰራዊት ደርጊ ዓድና፣ ብፍላይ ከም ጆርጆ የዛረብ ዘለኹ፣ ካብታ ተወሊደ ዝዓበኹላ ቁሸት ዓደይ ኣማኢት ኣጣል ናትና፣ ኣባጊዕ ናትና ሓሪዱ፣ ግራውትና ኣቃፂሉ፣ ገዛውትና ኣቃፂሉ፣ ኣብ ከረን ስደተኛታት ገይሩ ሰዲድና። ኣብ 1800 ይብለኩም ኣለኹ፣ ኣብ 1988፣ 88፣ 1900 ድሕሪ ናፅነት 3 ዓመት ክተርፎ ከሎ መበል ካልኣይ ግዜ ኢኻ ከም ኣጋጢምና። ስለዚ ንኸረን ክንኣቱ ከለና ከተማ ፈቲና ኣይኮና ኣቲና። ግራትናን ዓድናን ጥሪትናን ተዘሚቱ ዜሮ መሊሱ ከም ስደተኛ ገይሩ ኣብ ከተማ ከም ስደት ገይሩና። ኣጋጣሚ ኣባሓጎይ መሬት ስለ ዝነበሮ ዋላ እኳ ኣብ ጥራይ መሬት ኣተና፣ መሬትና ኣቲና ኣብ ከረን ንሕና። እንታይ ንኽብል ኢለ፣ እቲ ታሪኽ ትማሊ ዘጋጠመ ኣነ ፅቡቅ ገይረ ዝፈልጦ እየ። ሓድሽ ነገር ኣይኮነን። ኣይ ፍሉይ ነገር ሰብ ፅንፅዋይ ዝነገረኒ ኣይኮነን። ስለዚ ህዝቢ ኤርትራ ነታ ኤርትራ ትበሃል ሃገር ከም ሃገር ክገብራ እንታይ ዋጋ ከፊሉላ ፅቡቅ ገይሩ እዩ ዝርዳእኒ። ኣነ ዝቃለሱ ዘለኹ ንዲሞክራሲ ድማ ነቲ ኩሉ ዝተገበረ ታሪኽ ንምድምሳስ ኣይኮነን። ኢቭን እቲ ስርዓት ህግደፍ ኣብ ኤርትራ ዘሎ ብዙሕ ፅቡቅ ነገር ኣለዎ። ነቲ ፅቡቅ ነገር ወሲድካ ነቲ ዝዕረ ዕሪኻ ኢኻ ሃገር ክሰርሕ ትኽእል እምበር፣ ንኩሉ ደምሲሰ ታሪኹን ገለመለን ኤክስ ገይረ ሓድሽ ሕብረተሰብ ክሃንፅ እየ ትብል ዘለኻ ንመን ኢኻ ክትሃንፀሉ? ነዚ ህዝቢ ኣብ ኤርትራ ዘሎ ዲኻ ዋላ ካልእ ህዝቢ ኣለካ? እቲ ኣብ ኤርትራ ዘሎ ህዝቢ እቲ ዘሎ ስርዓት ፅቡቕ ነገሩ ይፈልጦ እዩ፣ ሕማቕ ነገሩ እውን ይፈልጥ እዩ። ለውጢ ኣበይ ቦታ የድልየና ንፈልጥ ኢና። ገለ ነገራት ግን ፅቡቕ ነገር ኣሎ ብኤርትራ። 90 ኩሉ ኤርትራ ዘሎ ኤክስ ክትብሎ ኣይትኽእልን ኢኻ። ምናልባት ንእሽተይ ከለኻ ከምኡ ክረኣየካ ይኽእል እዩ። እናዓበኻ እንድሕር ከይድካ ግን ሃገር ካብ ዜሮ ኣይትብገስን እያ። ታሪኽ ኣለዋ። ነፍሲ ወከፍ ዓዲ ታሪኽ ኣመፃፅኣ ኣለዎ። ነቲ ታሪኹ ደምሲስካ ሓድሽ ክትሰርሕ ኣይትኽእልን ኢኻ። ስለዚ ኣነ ዝብሎ ዝነበርኩ ቋንቋ ፍሉይ ኣይኮነን፣ ወይ ድማ ኣነ ክቃወም ከለኹ ወይ ፍትሒ ክደሊ ከለኹ እቲ ፍትሒ ዝደልየሉ ዘለኹ ህዝቢ የኽብሮ እየ ኣነ። እቲ ህዝቢ ድማ መን እዩ? ህዝቢ ኤርትራ ትሽዓተ ብሄራት ዘለዎ ህዝቢ እዩ። እዚ ድማ ፍሉይ ቋንቋ ኣይኮነን። ደገፍቲ ህግደፍ ኢሎሞ ኢልካ ክትክዕቦ የብልካን። እዚ ኣነ እዚ እቲ ናይ ገለገለ ደላይ ፍትሒ ንመን እዩ ፍትሒ ዝደልየሉ ዘሎ እዩ ዘይርድኣኒ። ህግደፍ ነዚ ቃላት እዚ ይደጋግሞ። ምኽንያቱ ሃገራት እቲ ናሽናል ዩኒቲ ወይ ከዓ እቲ ሃገራውነት ዝበሃል ብፕሮፓጋንዳ እዮም ዝሃንፅዎ። ፕሮፓጋንዳ ኩሉ ሕማቕ ኣይኮነን። ንፅቡቕ ነገር እውን ኣድቨርታይዝመንት እንታይ እዩ ትፈልጡ ዶ? ኣድቨርታይዝመንት ሓንቲ ካምፓኒ ነቲ ፕሮዳክት ናታ፣ ነቲ ንብረት ናታ ብተደጋጋሚ ብምርኣይ ኣብ ሓንጎልካ ቦታ ከም ዝህልዎ ንኽገብሩኻ እዮም ኣድቨርታይዝመንት ዝገብሩ። ድሕሪ ነዊሕ ኣብ ሓንጎልካ ቦታ ምስ ሓዘ እቲ ኣድቨርታይዝመንት እንታይ ይቕየር? ብራንድ ይቕየር። ብራንድ፣ ኣነ ቢዝነስ ስለ ዝተምሃርኩ እየ ዝነግረኩም ዘሎ። ብራንድ ማለት እንታይ ማለት እዩ? ኣፕል ኣይፎን ክትብል ከለኻ ኣብ ሓንጎልካ ስእሊ ናይቲ ፕሮዳክት ከም ዝህልወካ። ስለዚ ብዛዕባ ኣይፎን ዘለካ ርድኢት ዝለዓለ እንድሕሪ ኮይኑ ወይ ከዓ ነቲ ብራንድ ዝለዓለ ክብሪ ትህቦ ተለኻ፣ ተራ ነገር ቴሌፎን ብ300 ክትገዝኣ ትግብኣካ፣ ብ1500 ትገዝኦ እቲ ፕሮዳክት ናቶም። The same ቴሌፎን እዩ። ንእሽተይ ምቅያር ኣለዎ። ናይ 300 ቴሌፎን ነቲ ኣይፎን ትገብሮ ይገብራ እዩ። ናይ 30 ቦርሳ ናይ ደቂ ኣንስትዮ ነቲ ሉዊ ቪቶን ዝበሃል ናይ 2000 ቦርሳ ስርሑ ማዕረ እዩ። ስርሑ ማዕረ እዩ። ገንዘብካ ድዩ ንብረትካ ተሰኪምልካ ከይድ ይኽእል እዩ። ስለምንታይ ሰብ ጉቺ ቦርሳ ይገዝእ ወይ ድማ ሉዊ ቪቶን ቦርሳ ይገዝእ እንድሕር ኢልኩምኒ፣ it's about brand። ኣብ ርእሲ ሰብ ሉዊ ቪቶን ክብል ከሎ ናይ ሃብታማት ውሑዳት ዝረኽብዎ ቶፕ ኳሊቲ ዘለዎ ንሰባት ቆላሕታ ናይ ሰባት ክስሕብ ዝኽእል ገይሮም ኣድቨርታይዝመንት ስለ ዝገበሩሉ፣ እቲ ሰብ ካቲ ኣድቨርታይዝመንት ስለ ዝተቐበሎ ብራንድ፣ ዓቢ ብራንድ ኮይኑ። ሃገራት ድማ ከምኡ ገይረን ፕሮፓጋንዳ ገይረን እየን ክብሪ ናተን። ስዊስ ክትብል ከለኻ ዓቢ ብራንድ እዩ። ስዊስ ፕሮዳክት ክትብል ከለኻ ኣብ ዓለም ተደላይ ፕሮዳክት እዩ። That's why ስዊስ ዝኾነ ንብረት ሰሪሕካ ስዊስ ክትብሎ እንተኮይንካ ኣየፍቅዱልካን እዮም። እቲ ኳሊቲ ናትካ ደረጃ ናይ ስዊስ ክበፅሕ ኣለዎ ኢሉ። እንታይ ማለት እዩ? ስዊስ ነቲ ስዊስ ዝብል ሽም ብዙሕ ገንዘብ እዮም ዘውፅእሉ። በቶም ዝዓበዩ ንስዊስ ኣብዚ እዋን እዚ ኣምባሳደር ናይ ስዊስ ዘሎ ሮጀር ፌደረር ናይ ቀደም ኮርሳ እዚ ብቴኒስ ሌጀንድ ዝነበረ ብራንድ ኣምባሳደር ናቶም እሱ እዩ። ስለምንታይ? ሽም ናይቲ ሃገር ንላዕሊ ኩሉ ግዜ ተዘካርን ክብርን ክህልዎ ስለ ዝሰርሑ። ንስኻ ከም ተራ ሰብ ስራሕካ፣ ኣበርክቶኻ፣ ዘረባኻ ንኤርትራ ክብሪ የውህባ ዶ ወላ ክብራ ይቕንጥጠላ ኣሎ? ነቲ ስርዓት ክትጸልኦ ትኽእል ኢኻ። I have no problem። ነቲ ስርዓት ጸሊእካ ግን ሽም ኤርትራ ከም ዝበላሾ፣ እታ ሃገር ቀዳማይ ሰባት ብዛዕባ ሕማቕ ጥራይ ከም ዝፈልጡ ተጌርካዮም፣ ነዚ ንኽትቅይር ክንዲ ምንታይ ስራሕ ከድልየካ ምዃኑ ትፈልጥ ዶ? ዶስ ብዛዕባ እታ ሃገር ምሕሳብ ኣቋሪጽካ ኢኻ? ናይ ሕጂ ኣቋራጭ መንገዲ ነዚ ስርዓት ጥራይ ይእለዮ እምበር ድሕሪኡ የርክበሉ ትብል እንተለኻ፣ ብኸምኡ ሕብረተሰብ ኣይህነጽን እዩ፣ ሃገር ኣይህነጽን እዩ። ስለዚ ዕላማኻ ድሓር ጸላኢኻ ከተንእሶ እዩ ዘለካ፣ ከተዕብዮ የብልካን። ተረዲኻኒ? ኣብ ፖለቲካ ክትዕወት ተደሊኻ ንጸላኢኻ ኣንኢስካ፣ ነቲ ሃገር ኣይኮንካን ከተጥቅዕ ዘለካ፣ ነቲ ጸላኢኻ ኣንእስ ከተብሎ ኣለካ። ካብ ህግደፍ ክንመሃሮ ንኽእል ብዙሕ ኣሎ። ህግደፍሲ ወይ ካብ ኣብ ኤርትራ ዘሎ ስርዓት እንታይ ኢሉ ይቃለሶም ንትግራይ ወይ ንኢትዮጵያ? እንታይ ይብላ ነይሩ ዝሓለፈ 20 ዓመት? ጭፍራ ወያነ፣ ወያነ ይብል ነይሩ። ጭፍራ ወያነ እዩ ዝብል ኣብ ፕሮፓጋንዳ ናቱ ወይ ኣብቲ ሚድያ ዘውፅኦ። ስለምንታይ? ጭፍራ ማለት ውሑዳት ሰባት ማለት እዩ። ንፀላኢ ናቱ ንእሽተይ ገይሩ እዩ ዘጥቅዖ። ስለምንታይ? ንብምሉእ ህዝቢ ፀላኢኻ እንተጌርካዮ you will never win። ኤርትራዊ ከምዚ ኢልካ ንኤርትራዊ ትኽዕብ ኣለኻ፣ ንስኻ ክትዕወት ኣይትኽእልን ኢኻ። ኤርትራ ህዝቢ እዩ። ዝተፈላለዩ ሰባት ክሳብ ሕጂ ዝጨፍጨፍዎ ህዝቢ እዩ። ሕጂ እውን ዋላ እኳ ናፅነት ተረኸበ፣ እቲ ዝደልዮ ዘሎ ምሉእ ሓርነት ግን ኣይረኸበን ኣሎ። ነዚ ድማ እዩ እቲ ቃልሲ ክግበር ዘሎ። እዚ ክትገብሮ ከለኻ ግን ነቲ ህዝቢ ከተኽብሮ ኣለካ። ትሽዓተ ብሄራት ኣለዎ። Do you respect all of them? ንኩሎም ዲኻ ተኸብር ወይስ ንሓደ ኣልዒልካ ነቲ ሓደ ክትድህኾ፣ ነቲ ሓደ ኣርጒድካ ነቲ ሓደ ከተቕጥኖ፣ ነቲ ሓደ ኣቕሪብካ ነቲ ሓደ ከተርሕቆ? እሱ ድዩ እቲ ናትካ ዲሞክራሲ ትብል ዘለኻ? እቲ ህዝቢ ኤርትራ ዝፈልጦ ግን ክሳብ ሕጂ እቲ ስርዓት እስኻ ክትቅይሮ ትደሊ ዘለኻ ንሱ ነቶም ህዝቢ ንትሽዓቲኦም ብሄራት ብማዕረ እዩ ዝጉስጉሰሎም ዘሎ። ማህረምቲ ናቱ በትሪ ናቱ ድማ ኣብ ትሽዓቲኦም ብማዕረ እያ ትሃርም። You see፣ ማዕርነት ዝበሃል ብተግባር የርእዮም ኣሎ። ካባኻ ዝፅበይዎ ኪኖ እዚ ፅቡቕ እዮም ዝፅበዩ እምበር ነዚ ሃሲስካ ኣሃ ንስኻትኩም ነነ ነዚኦም ካንስል ክገብረኩም እየ፣ እዚኦም ጥራይ እዮም እቶም ኤርትራውያን ተልካዮም ብዙሕ ሰብ ክፀልኣካን ክኽዕበካን እዩ። ንዓይ ዝድግፈኒ ዘሎ ህዝቢ ድማ ነዚ መሰረታዊ ክብርታት ከም ተራ ዜጋ ፍሉይ ሰብ ወይ ፍሉይ ትምህርቲ ስለ ዘለኒ ኣይኮንኩን፣ ተራ ኤርትራዊ ዘኽብሮ ስለ ዘኽብር እዩ። ኤርትራዊ ምባለይ ድማ ናይ ሓባር ረቋሒ ናትና ስለ ዝኾነት እያ። ኢትዮጵያውያን ኢትዮጵያ ኢሎም መዓት ደርፊ ዝደርፉ ስለምንታይ እዩ? ሓባራዊ ኣይደንቲቲ ክገብሩ ስለ ዝደልዩ እዩ። One of the biggest problem ናይ ኢትዮጵያ ሓባራዊ ፅላል ናይ ኢትዮጵያ ክኣምኑሉ ስለ ዘይከኣሉ፣ ምክንያቱ እቶም ኦሮሞ ዝያዳ ኣብ ኦሮሞ ስለ ዝኣምኑ ዘለዉ፣ እቶም ኣምሓራ ዝያዳ ኣብ ኣምሓራ፣ እቶም ተጋሩ ዝያዳ ኣብ ተጋሩ፣ እቶም ዓፋር ዝያዳ ኣብ ዓፋር፣ እቶም ሶማል ዝያዳ ኣብ ሶማል፣ እቶም ካልኦት ከምኡ። እንድሕሪ ከምኡ ኮይኑ እቲ ሃገር ከም ሃገር ዩናይትድ ኮይኑ ንክቐፅል ፀገም እዩ። ተረዲኹምኒ? ሩዋንዳ ብቁጠባ ኣብ ኣፍሪካ ትጥቀስ ሃገር እያ ኣብዚ እዋን እዚ። ዝያዳ ዝሰርሕሉ ድማ ኣብቲ ሩዋንዳ ዝብል ብራንድ እዩ። ኣብቲ ዓሌታውነት ኣብ ውሽጦም ዘሎ ኣይኮነን። ምክንያቱ እቲ ዓሌታውነት እንታይ ኣምፅእዎም ይፈልጥዎ እዮም። ታሪክ እኮ ኣለና፣ ኣብ ካልእ ኮለል ኣይንበል። ሕብረተሰብ እንተተመቓቒሉ ከም ሩዋንዳ ንሓድሕዱ ክቃተል ይኽእል እዩ። ሩዋንዳ ንዑ ተማሂሮም ሎሚ እቲ ቀደም ዝተጨፋለቕዎ ኣብ ቤተ መዘክር ጥራይ ገይሮም ኣሎ። ንሱ ንኸይድገም ድማ ኩሉ ዓይነት ጎስጓስ ይገብሩ ኣለዉ። ንሱ ንኸይድገም ብቁጠባ እቲ ሕብረተሰብ ኣብ ከምኡ ክወስዶ ዝኽእል ስጉምቲ ብትምህርቲ ብጎስጓስ ክርስዖ ከም ዘለዎ ነቲ ታሪኹ ሰኒዶም እዮም። ደምስሶ ኣይበሉን። እቲ ጃምላዊ ህልቂት ናቶም ሰኒዶም ሙዝየም ቤተ መዘክር ገይሮምሉ ኣለዉ። ንዕኡ ንኸይድገም ግን ንኩሉ ህዝቢ ብማዕረ ዕድላት ንምሃብ ኣብኡ ይሰርሑ ኣለዉ። ካብኦም ዘይንምሃር። ስለዚ እቲ ንዓይ ዝድግፍ ዘሎ ህዝቢ ዘሐጎሰኒ ነገር እንተለዎ ፍሉይ ነገር ናተይ ኣይኮነን ዝደገፈ። እንታይ ደኣ ኤርትራውነት እቲ ኣነ ዝብሎ ዘለኹ ኩሉ ህዝቢ ኣብኣ ስለ ዝኣምን ፖለቲካዊ ኣረኣእያኻ ኣይግድሰናን እዩ ጆርጆ ኢሉኒ። ንስኻ ኣብ ኤርትራውነትካ ትኣምን እንድሕር ኮይንካ ኣብ ታሪኽናን ኣብቲ ዝገበርናዮ ፃዕርን መስዋእትን ከምኡ እውን ልኡላውነት ናይ ኤርትራ ተኸብር ተኮይንካ ፖለቲካዊ ኣረዳድኣኻ ንዓኻ ይምልከት። ለውጢ ኣነ ደሊ፣ ንስኻ ትደሊ፣ ንስኻ በዚ ትደሊ፣ ኣነ በዚ ይደሊ። ኣነ ለውጢ ኣይደልን፣ እቲ ኣብ ኤርትራ ዘሎ መንግስቲ ይሕሸኒ ዝብል ህዝቢ እውን ኣሎ። ስለዚ ኣነ ዝተረዳእኒ እቶም ንዓይ ዘጥቅዑ ዝነበሩ ሰባት፣ እቶም ፀላእተይ ኮይኖም ብዙሕ ግዜ ዘጥቅዑኒ ዝነበሩ ሰባት ድማ ዲሞክራስን ፍትሕን ኣብ ኤርትራ ዝደልዩ ተኮይኖም ንዓይ ከጥቅዑኒ ይክእሉን እዮም ነይሮም። ፐርሰናል ኣታክ ክገብሩኒ ኣይክእሉን እዮም ነይሮም። ስለምንታይ? መትከላት ናትና ጥቃ ጥቃ ስለ ዝኾነ። ኤርትራውያን ኢና፣ ዲሞክራሲ ንደሊ ኣለና፣ ፍትሒ ንደሊ ኣለና፣ ቅዋም ንደሊ ኣለና፣ ናፃ ሰብ ብናፃ ክነብር ንደሊ ኣለና። ኣበይ ፍልልይ ናትና ንስኻ? ኣበይ እቲ ፍልልይና ንገረኒ፣ ክሳብ ክንድኡ ኣንፃረይ ክትዓጥቕ። ስለዚ ዕላማኻ ካልእ ስለ ዝኾነ እዩ ምናልባት ንዓይ ከም ፀላኢ ከርእየካ ዝኽእል እምበር፣ ብትኽክል ንህዝቢ ኤርትራ ትቃለስ ነይርካ ተኾይንካ ከም ፀላኢ ክትርእየኒ ኣይትኽእልን ኢኻ። እቶም ንዓይ ዝደገፉ ወይ እቶም ንዓይ ኣጆኻ ምሳኻ ኣለና፣ ክዓፅወካ ዝኽእል የለን፣ ኣፍካ ክዕፁ ዝኽእል የለን ዝበልኩምኒ ካብ መጠን ንላዕሊ የኽብረኩም። ፍሉይ ንዓኹም ዘሐጉስ ስለ ዝበልኩ ኣይኮንኩን ከምኡ ኢልኩምኒ። እቲ ዘገረመኒ ድማ እቲ ተራ መልእኽቲ ናተይ ተራ መልእኽቲ ናይ ኤርትራዊ ስለ ዝኾነ፣ ነዚ ድማ ኩሉ ህዝቢ ብሓደ ጠጠው ከም ዝብል፣ በንጻሩ ነዚ ዘጥቅዕ ሰብ እቲ ህዝቢ ነቂሕሉ ከም ዘሎ፣ ንኤርትራውነት ከንበርክኽ፣ ኤርትራውያን ብመንነቶም ወይ ብኤርትራውነቶም ክሓፍሩ ትደሊ ዘለኻ ንስኻ ካልእ መንነት ስለ ዝገበርካ ጥራይ እዩ። ንስኻ ካልእ ኣጀንዳ ስለ ዘለካ እዩ እምበር፣ ኣነ ብሌናየ፣ ኩሩዕ ብሌናይ እውን እየ። ብብሌን ምዃነይ ዝሓፍረሉ ምኽንያት እውን የብለይ። ኣነ ብሌን ስለ ዝኾንኩ ንብሌን ጥራይ ኤርትራ ናይ ብሌን ክትኮን ኣለዋ ዝብል ኣተሓሳስባ ግን የብለይን። ኤርትራ ናይ ትሽዓቶም ብሄራት እያ። ንብሌን ሓወይ ክሕግዞ እኽእል እየ። ንኻልእ ህዝቢ ግን እቲ ጸጋ ናተይ ነቶም ካልኦት ህዝቢ ክሕግዘሉ ዝኽእል መንገዲ እንተሎ ብሓባር እየ ክሕግዝ ዝፍትን። And that's what I am trying to do፣ ብዓቕመይ ማለት እዩ። ስለዚ ነዚ ድማ ፍሉይ ነገር ኣይኮነን። እቲ ህዝቢ ንዓይ ሓንቲ ዝመሃረኒ ነገር እንተሎ፣ ቀንዲ ንዓይ ጸላእተይ ክኾኑ ዝግባእ፣ ቀንዲ ንዓይ ክጸልኡንን ከጥቅዑንን ዝግብኦም ደገፍቲ እቲ መንግስቲ እዮም። ምኽንያቱ ኣነ ኣብ ሶሻል ሚድያ ካብ ዝመጽእ፣ ካብ 2010 ተቃዋማይ ካብ ዝኸውን፣ ኣንጻር ህግደፍ እየ ዝቃለስ ነይረ፣ ወይ ነቲ ስርዓት ኣብ ኤርትራ ዘሎ ብዲሞክራሲ ክቕየር ክኽእል ኣለዎ ዝብል መርገጺ ነይሩ። በንጻሩ እቶም ብተደጋጋሚ ዘጥቅዑኒ ዝነበሩ እቶም ደለይቲ ፍትሒ ንብል፣ ደለይቲ ፍትሒ ኢና በሃልቲ እዮም። ኩሎም ኣይኮኑን እቶም ንዓይ ዘጥቅዑ እየ ዝብል ዘሎ። ስለዚ ኣነ እቶም ደገፍቲ ኣየጥቅዑንን ወይ ኣንጻረይ ቪድዮ ይገበሩን ኣይብልን እየ። እቲ ብርትዐ ኣብ ፐርሰናል ኣትዮም ገለ ዘጥቅዑኒ ዝነበሩ ኩሉ ግዜ እቶም ተቃወምቲ ደለይቲ ፍትሒ ኢና በሃልቲ እዮም። እቲ ዕላማኦም ድማ ኣነ እቶም ደገፍቲ ህግደፍ ምስቲ ኩሉ መርገፂየይ ክሳብ ክንዱ ኣብ ፐርሰናል ኣታክ ክኣቱ ዘይከኣሉ ኣነ ኤርትራዊ ምዃነይ ስለ ዝኣምኑን ኣነ እውን ኤርትራዊ ምዃነይ ስለ ዘይጠራጠር ዝነበርኩ። ስለዚ እዚ ሰብ እዚ ዋላ ካልእ ኣካይዳ እንተለዎ፣ ዋላ ኣረዳድኣ ናቱ ፍልይ ዝበለ እንተኾነ፣ ኣብቲ ኤርትራውነቱ ግን ትኽክለኛ መስመር ሒዙ ኣሎ። ስለዚ ንስኻ ሓባር ረቋሒ ምሓዝ ክትቃወም ዲኻ ክትድግፍ ካልእ ኣርእስቲ እዩ። ናይ ሓባር ረቋሒ ናትና ግን ሓንቲ ሃገር ኣላትና። እታ ኤርትራ ድማ ንኹልና ማዕረ እያ ትብጽሓና። ንኹሉ ኤርትራዊ ብማዕረ እያ ትብጽሖ። ኩሉ ሰብ ድማ ማዕረ መሰል ክህልዎ ኣሎ መበል። ድሕሪኡ እዚ እንድሕሪ ኢልካ እቲ ህዝቢ ኤርትራ ዝበዝሐ ግዜ ከም ኤርትራዊ ተቐቢልካ ኣሎ። እቲ ናትካ ርድኢት ፖለቲካ ፍልልይ ድማ ናትካ ምርጫ ምዃኑ የኽብረልካ እዩ ዝበዝሐ ሰብ። ዝበዝሐ ሰብ፣ ኩሉ ኣይብልን እየ። ሓደ ሕሉፍ ኣብቲ ዘሎ ንዑ ይኮንካን ክትርኢ ዘለካ። እቲ ዝበዝሐ ሰብ ግን ኣብቲ ኤርትራውነትካ፣ እዚ ኸዓ ጽቡቕ እዩ። ኩሉ ሰብ ክሰርሓሉ ዝግባእ እዩ። ብስራሕና ንኤርትራ ንታሕቲ ክንገብር ዘይኮነ ንላዕሊ፣ ብፍላይ ድማ ንኤርትራዊ፣ እቲ ኤርትራዊ እየ ዝብል ህዝቢ ውሑድ ህዝቢ ስለ ዝኾነ ክንዲ ምንታይ ሕሰም ኣለዎ እቲ ዓዲ በቲ ሃገራውነቱ ክኾርዕ ኣለዎ። ንስኻ ብሃገርካ ትሓፍር እንድሕር ኮይንካስ ንደቅኻ እንታይ ኢኻ ክትምህሮም? እዚኣ ውርደተኛ ዓዲ፣ እዚኣ ረሳሕ ዓዲ፣ እንታይ እዮም ክመሃሩ ካብዚ? ንስኻ ኣነ ንደቀይ ዝብሎም ማለት እዩ። ኤርትራ ብቁጠባ ከም ስዊስ ወይ ከም ኣሜሪካ ኣይኮነትን ኣላ። ንስኹም ተተማሂርኩም፣ ንስኹም እንድሕር ጽዒርኩም ግን ንኤርትራ ንላዕሊ ክትከይድ ክትሕግዝዋ ኢኹም እየ ዝብሎም። ብዘየገድስ ኣብ ከመይ ኩነታት ኣላ፣ ተምሃር። ብናትካ ትምህርትን ጻዕርን ብናትካ ናይ ቢዝነስ ክእለትን ኤርትራ ክሓልፈላ እዩ። ንኦድየንስ ናተይ ከምኡ እየ ዝብሎም። ብዘየገድስ ኣበይ ደረጃ ኣለኻ፣ ንኤርትራ ትሓልየላ ተኮይንካ፣ ናይ ኤርትራ ጽቡቕ ዘገድሰካ ተኮይኑ ተምሃር። ኣብ ምዕቡል ዓለም ኮይንካ ተጠቀመሎም። ዝቋቆት ሃብቲ ናቶም፣ እቲ ትምህርቲ እዩ ናቶም ሃብቲ። ኤውሮጳ ሃብቲ ናቶም ትምህርቲ እዩ። ውሰድ ንዑ። ኣበየናይ ክፋል ናይ ትምህርቲ ብዘየገድስ ሓደ ዓይነት ትምህርቲ ውሰድ። ንኤርትራ ድማ ብርግጽ ጠቒምካያ ኣለኻ፣ ጽባሕ ንግሆ ድማ ክትጠቕማ ኢኻ። ስለዚ እቶም ዘኽበርክምኒ ክብሪ ይሃብኩም፣ የቐንየለይ። ካብ ቀደም ኣብ ሶሻል ሚድያ ካብ ዝመጽእ እውን ክብሪ ዝለመድኩን ክብሪ ዝጸገብኩን እየ ኣነ። ሕጂ ሓድሽ እውን ኣይኮነን። And I am always grateful። ዝበዝሐ ኮሜንት ናተይ፣ ዝበዝሐ ፊድባክ ናተይ ኤክስትሪምሊ ፖዚቲቭ እዩ። ሓደ ሓደ ሕማቕ ስለ ተዛረበ ብፍላይ ኣይስምዓንን እዩ፣ ምኽንያቱ ሓደ ሰብ ስለ ዝኾነ። ግን እቶም ዝቃወሙ በየን መንገዲ ይመፁ ኣለዉ ክንፈልጦም ክንክእል ኣለና። ስለምንታይ የጥቅዑኻ ኣለዉ እውን ክትፈልጥ ኣለካ። ድሕሪ ሕጂ ድማ ኣነ ብፍላይ ኤርትራውያን ኣብ ኣረኣእያ ናቶም ክትቃወም ትኽእል ኢኻ፣ ኣብ ሓሳብ ናቶም ክትቃወሞም ትኽእል ኢኻ። ፐርሰናሊ ከምዚ ከማይ ቻነል ዘይብሎም፣ ዓቢ ድምፂ ዘይብሎም ሰባት፣ ምሁራት፣ ተራ ሰባት ብዘየገድስ ኣበይ ደረጃ ኣለዉ፣ ንስኻ ድምፂ ስለ ዘለካ ነቲ ናቶም እንታይነት ከተህስስ ትፍትን እንተለኻ ኣንጻርካ ክቃወም እየ፣ ኣነ ኣንጻርካ እውን ክዛረብ እየ። ቅድሚ ሕጂ ኣብ ናይ ሰባት፣ ግለ ሰባት ኣቲኻ ብዙሕ እንተዘይተዛረብካ ሓይሽ ይብል ነይረ። እዚ ግን እንታይ ገይሩ? ኤርትራ ዘዝበሉ በብሓደ ነነጺልካ ካራክተር ኣሳሲኔሽን እናገበርካ ኤርትራውያን ዝብሉ ንፉዓት ከም ዘይመፁ ኣብ ቅድሚት ምግባር እዩ እዚ። ምኽንያቱ ገለገለ ሰባት ኣብቲ ላዕሊ ደረጃ ዘለዉ ኣክንዲ ነቲ ጸገም ናይ ኤርትራ ንኤርትራውያን እዮም ታርጌት ዝገብሩ ዘለዉ። እዚ ኸዓ ኩልና ክንቃወሞ ይግባእ። ኣታክ ነቲ ዝለመድዎ ቋንቋ ድማ ክንመልሰሎም፣ ምናልባት ከምቲ ናቶም ረሳሕ ቋንቋ ከይተጠቀምና ብእሩም መንገዲ ናብቲ ትኽክለኛ መንገዲ ክምለሱ ክንገንሖም ክንክእል ኣለና፣ ኣንጻሮም ደው ክንብል ኣለና። ስለዚ ናይ መወዳእታ ኣነ ጆርጆ ጽልኢ ናይ ዝኾነ ሰብ የብለይ፣ ናይ ዝኾነ ዜጋ ጽልኢ ዝበሃል የብለይን፣ ኣብ ጽልኢ ኣይነብርን እየ ኣነ። እታ ኣነ ዝገብሮ እንተስ ፖለቲካ፣ እንተስ ብቁጠባ፣ እንተስ ብኻልእ ከመይ ገይረ ንህዝቢ ይጠቅም እዩ። ዝጠቕመኩም እንተረኺብኩም ተጠቐሙሉ። ያ እዚኣ ኣርእስቲ እዚኣ ስፈልጣ እያ ተልኩም ድማ ግደፍዋ እታ ቪድዮ። ንዓኻ ኣይኮነትን። ብዙሕ ሰብ ስለ ዘለኒ ገሊኡ ንገሊኦም እዩ፣ ገሊኡ ንገሊኦም እዩ። ስለዚ ዘድልየኩም ውሰዱ። ካብ ካልኦት ካባይ ዝበልፁ ክሕግዙኹም ዝኽእሉ ድማ ኪዱ ተምሃሩ። ተምሃሩ፣ ገንዘብኩም ሓዙ፣ ዓድና ክትደልየኩም እያ። ብዘየገድስ መኣስ እዩ ክኸውን እቲ መዓልቱ ኣይፈልጥን እየ። ሓንቲ ዝፈልጣ ሓቂ ግን ኣላ፣ ነባሪ ስርዓት የለን፣ ነባሪ ህዝቢ እምበር። ስለዚ ነባሪ ስርዓት ስለ ዘየለ ሎሚ ድዩ ጽባሕ ድዩ ድሕሪ 6 ዓመት ድዩ ኣይፈልጥን እየ። ነባሪ ስርዓት ስለ ዘየለ ንኤርትራ ንህዝባ እንትሓሊ እንተኮይንካ ንስኻ ውልቃዊ ሓላፍነት ወሲድካ ተምሃር። ምስ ጥቓኻ ዘለዉ ህዝቢ ፍቕርን ስኒትን ግበር። ምስ ኤርትራውያን ጥራይ ይብል ኣለኹ፣ ምስ ካልኦት ጎረባብቲ ህዝቢ፣ ምስ ኤውሮጳውያን እውን። ምኽንያቱ ናትካ ኔትወርክ ንኤርትራ ክጠቕማ ስለ ዝኽእል። ኣብ ካምፓኒ ናትካ ጽቡቕ ጌርካ ገስግስ። እቶም ካምፓኒ ናትካ ጽባሕ ንግሆ ንኣፍሪቃ መጺኦም፣ ንኤርትራ መጺኦም ኢንቨስት ክገብሩላ ስለ ዝኽእሉ። So፣ እቶም ጽቡቕ ዝገበርኩም ጽቡቕ ርኸቡ፣ እቶም ሕማቕ ዝገበርኩም ድማ ካብ ጌጋኹም ተማሂርኩም ናብ ጽቡቕ መስመር ተመሊስኩም ንረብሓ ህዝብና ኩልና በብዝከኣለና ክንሰርሕ ይምሕጸን። ርእይቶኹም፣ ሓሳብኩም ኣብ ኮሜንት ሰክሽን ግደፉለይ ብሃናጺ መንገዲ፣ ካብኡ ሰብ ክመሃር። ናይ ሎሚ ኣርእስቲ ኣብዚ ክውድእ፣ ኣብ ካልእ ክሳብ ንራኸብ ጸጽቡቑ እናበልኩ፣ ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። ቻው።